ጸሓፊ ሮቤል ሃብተሚካኤል፣ ኣንባቢ ኣሮን ዓንዳይ። ኣብ 2010 ዓመተ ምህረት ኣሃዱና ኣብ ከባቢ ዓዲ ዃላ ኣብ ዶባት ኣብ እትርከብ ማይ ኣልባ እትበሃል ዓዲ ንቑሩብ ግዜ ተቐሚጣ ነይራ። ዕረፍቲ ወሲደ ናብ ኣስመራ ክኸይድ እንከለኹ፣ እቲ ዝነበርናሉ ቦታ ኣውቶቡስ ስለ ዘይኣትዎ፣ ብእግረይ ነዊሕ መገዲ ተጓዒዘ ኣብ ሰመሞ ዝበሃል ቦታ ኣውቶቡስ ዝሳፈር ዝነበርኩ። ሓደ ዕለት ኣጋ ምሸት ጸሓይ ዕራርቦ ብሃታ ሃታ ነስመራ ተበገስኩ። ቅድሚ ሰሙን ሓፍተይ ኣፍቃሪኣ ንሌላ ናብ ገዛና ክመጽእ ምዃኑ እኳ ሓቢራትኒ እንተነበረት፣ እቲ ክትድውለለይ እንከላ ብዙሕ መስተ ሰትየ ብምንባረይ ግን ክሳብ ድሮ ረሲዐዮ እየ ነይረ። ኣብ ድሮ ኣጋ ምሸት ደጊማ ደዊላ ምስ ሓበረትኒ ግን ሓላፊየይ ኣፍቂደ ከምታ ዝነበርኩዋ ተበገስኩ። ሰመሞ ክሳብ ዝበጽሕ መሬት ክጽልምት ጀሚሩ ነበረ። ቁሩብ ምስ ተጸበኹ፣ ንሓንቲ ንእስ ኢላ ኣውቶቡስ ኢደይ ሓፍ ኣበልኩላ እሞ፣ ተሰቒለ መኪና ብናህሪ ተበገሰት። ኣጋጣሚ ኮይኑ፣ እታ መኪና ብዘይካይን እቲ ኣውቲስታ ምስ ፈተሪንኡን ካልእ ሰብ ኣይነበራን። ኣብ ከባቢ እምኒ ሓይሊ ምስ በጻሕና፣ ሓደ መንእሰይ ተጸንቢሩና፣ ምሳይ ኮፍ ኢሉ እናዕለልና ጉዕዞና ተተሓሓዝናዮ። እቲ ወዲ ግርህነት ዘለዎ ምቕሉል ወዲ ምዃኑ ካብ ኣዘራርብኡ ክግምግሞ ኣይተጸገምኩን። ኣብ ከባቢ መንደፈራ ምስ በጻሕና፣ እቲ ፈተሪኖ ሕሳብ ሕሳብ ስለ ዝበለና፣ ኣነ ገንዘብ ክኸፍል ኣእዳወይ ናብ ጁባይ ሰደድኩ። እንተኾነ፣ ማሕፉዳይ ክረኽቦ ኣይከኣልኩን። ብሰንኪ ታህዋኽ ኣብ ቦታይ ከም ዝረሳዕክዎ እውን ተረድኣኒ። እቲ ኣብ እምኒ ሓይሊ ዝተሳፈረ ወዲ ኩነታተይ ኣስተብሂሉ፣ ነቲ ሕሳብ ባዕሉ ከፈለለይ እሞ፣ ካብ ልበይ ኣመስገንክዎ። እቲ ወዲ፣ "እንታይ ደኣ ብእዋኑ ዘይተበገስካ? ኣምሲኻ?" ክብል ሓተተኒ። "ጽቡቕ ኣለኻ፣ ኣምስየ ተበጊሰ" ኢለ እቲ ኩነታት ብኸፊል ኣሕጺረ ነገርክዎ። "እሞ ትብጻሕኩም ክትብል ኢኻ ትኸይድ ዘለኻ?" በለኒ እናሰሓቐ። "ኮሚታት እዩ። ጽቡቕ እምበር" በለኒ ፍሽኽ እናበለ። "ንስኻኸ ናበይ እዩ ጉዕዞኻ?" ክብል ብግደይ ሓተትክዎ እሞ፣ ኣስመራ ሓዲሩ ጉዕዞኡ ንተሰነይ ክቕጽል ምዃኑ ኣዕለለኒ። ሓፈሻዊ ዕላል እናዕለልና ኣብ ከባቢ ድባርዋ ምስ በጻሕና፣ ዕላል ናይቲ መራሒ መኪናን ፈተሪኖን ኣቓልቦና ስለ ዝሰሓቦ፣ ምሉእ ኣቓልቦና ናብኦም ገበርናዮ። እቲ ፈተሪኖ፣ "እሞ ጓልስ ብምሉእ ልባ ኣሚናትካ?" በሎ። "እንታይ ትዛረብ ኣለኻ? ምእማን ጥራይ። ደሓር ከኣ ገንዘብ ርእያ እንታይ ከይትብል? ጓልን ገንዘብን መቸም ኣይጠፍኣካን እዩ" በሎ እቲ ኣውቲስታ እናሰሓቐ። "ክልተ ቆልዑ ከም ዘለዉኻ ፍጹም ኣይትፈልጥን እያ በቃ?" ድምጺ እቲ ፈተሪኖ ናይ ምግራም ምልክት ነይርዎ። "ቆልዑ ከም ዘለዉኒ እሞ ፈጺመ ኣይክነግራን እየ።" ኣውቲስታ ብኹርዓት ይዛረብ ነበረ። "ምናልባት እንተፈለጠትከ?" እንደገና ሓተተ። "መን እሞ ክነግራ? እታ ኣደ ደቀይ እንተኾነት ንኹሎም ሒዛቶም ሱዳን እያ ከይዳ። ስለዚሲ ክትፈልጥ ዘሎ ዕድል ኣዝዩ ጸቢብ እዩ" በለ ሰሓቑ ከየቋረጸ። "ስድራኣኸ እንታይ ይብሉ?" ሕቶኡ ቀጸለ ፈተሪኖ። "ንሶም ደኣ እንታይ ክብሉ? ኣቕራሽ ፈይ እንተቢልካሎም ገለ ይብሉን እዮም። ንሳ ከም ዘዕለለትኒ ሓደ ሓው ኣለዋ፣ ግን ጸገም የለን። ገንዘብ ኣጭንየ ኣብ መስመረይ ከእትዎ እየ። ገንዘብ ዝጨነወ ምስትውዓሉ ስለ ዘጥፍእ ዘጠራጥር የለን" በሎ ብትዕቢት እናሰሓቐ። "ዓምና፣ እዛ ኣብ ገንዘብ ምእማን ሓደ መዓልቲ ኣብ ገለ ከተእትወካ እያ።" ፈተሪኖ ርእሱ ነቕነቐ። "ብዛዕባኡስ ቅሰን፣ ገንዘብ ዘይገብሮ ከም ዘይብሉ ኸኣ ፍለጥ።" እዚ ኹሉ እናተዘራረቡ ምስቲ ብጻየይ ብምግራም ንሰምዖም ነበርና። ብድዐ ዘለዎ ዕላል ናይቲ መራሒ መኪና ብጣዕሚ ዘሕዝን እዩ ነይሩ። እታ ምንም ዘይትፈልጥ ጓል ሄዋን ደንጊጽናላ። እቲ ምሳይ ዝነበረ ጋያሻይ መንእሰይ ክዛረቦ ትንዕ ትንዕ ክብል ምስ ረኣኽዎ፣ ትም ኢሉ ክኸይድ መኸርክዎ። እንተኾነ ልቡ ኣይረግኣሉን። ዓው ኢሉ ኸኣ፣ "ኣንታ ሰብ፣ "እንበርከ ሕልና ኣለካ? ከም ሰብ ዘይትኸውን፣ መንነትካ ሓቢእካሲ ብጓል ሰብ ክትጻወት? ከመይ ዝበሉኻ ሕማቕ ፍጥረት ኢኻ ግን? ሓፍቲ የብልካን ድዩ? ንሓፍትኻ ከምዛ ንስኻ ትገብራ ዘለኻ እንተገበርዋ ሕጂሲ ጽቡቕ ዶ?" በሎ ብነድሪ። ኣዘራርብኡ ኣብ ሓፍቱ ዝወረደዩ ዝመስል ነይሩ። እቲ ኣውቲስታ ኣይመለሰን። ትም ኢሉ ምምራሕ መኪንኡ ቀጸለ። ጉዕዞና ኣብ ምውድኡ ገጹ ነበረ። ከባቢ ሰዓት 10 ናይ ምሸት ኣስመራ ኣተና እሞ ካብታ ኣውቶቡስ ወረድና። ነቲ መንእሰይ ኣበይ ከም ዝሓድር ምስ ሓተትክዎ፣ ኣብቲ እንዳ ኣውቶቡስ ክሓድር ምዃኑ ነገረኒ። ግደ ሓቂ ገዛና ቀረባ ክንሱ ኣብኡ ሓዲገዮ ክኸይድ ነብሰይ ስለ ዘይገበረለይ፣ "ገዛና ቀረባ እያ፣ ንዓናይ ምሳይ ሓዲርካ ትኸይድ" በልክዎ። እንተኾነ ተሰኪፉ ምሳይ ክኸይድ ኣይደለየን። ስክፍታ ምዃኑ ስለ ዝፈለጥኩ፣ ብኢዱ ወጢጠ ምሳይ ተመላእክዎ። ተተሓሒዝና ኸኣ ንገዛና ኸድና። ገዛ ምስ ኣተና፣ ሓደ ሓወቦይን ኣሞይን ካብ ዓዲ መጺኦም ስለ ዝነበሩ፣ ምስ ሓፍተይ እናዕለሉ ክጽበዩና ጸኒሖም፣ ብምዉቕ ሰላምታ ተቐበሉና። እቲ ምሳይ ክሓድር ዝተመላእክዎ መንእሰይ እትው ካብ ዝብል ኣትሒዙ፣ ኣዒንቱ ካብ ሓፍተይ ኣይፈለየንን። ዕላል ምስ ጀመርና፣ ሓወቦይ ንስድራ ናይቲ ምሳይ ዝተመላእክዎ ወዲ ዝፈልጦም ኮይኑ ብምጽንሑ ከይገረመኒ ኣይተረፈን። እቲ ወዲ እውን ብዛዕባና ቁሩብ ፍልጠት ስለ ዝነበሮ፣ ሰሰሪቑ ናብ ሓፍተይ እናጠመተ ብዙሕ ከዕልል ኣምሰየ። ደሓር ግን ተረጋጊኡ ምሳና ከዕልል ኣብ ዘይክእለሉ ደረጃ እዩ በጺሑ። ከዕልሎ እኳ እንተደለኹ፣ ንሱ ግና ናብ ሓፍተይ እናጠመተ ናብ ዕኑድ ተቐየረ። ተግባራቱ ቅጭ ከምጽኣለዩ ጀሚሩ። ምኽንያቱ ኣብ ልዕሊ እታ ደለይታ ንጽባሒቱ ንግሆ ክላለዩና ክመጹ ምዃኖም ዝነገርክዎ፣ እዚ ኩሉ እናፈለጠ ከምኡ ኢሉ ክጥምታ ፈጺሙ ኣይተዋሕጠለይን። ሓፍተይ እውን ስለ ዘስተብሃለትሉ፣ ስክፍታን ሕፍረትን ከም ዝፈጠረላ ካብ ኣጠማምታኣን ምንቅስቓሳን ተረዳእኹ። ሓወቦይን ኣሞይን እውን ስለ ዘስተብሃሉሉ፣ "ንዓናይ በል ደቅስ ኣዕርፍ" ኢለ መሪሐዮ ናብቲ ሓደ ክፍሊ ኣተኹ። ደቀስና እውን። ንጽባሒቱ ንግሆ ተንሲእና፣ እቲ ጋሻ ኣንጊሁ ተንሲኡ ክኸይድ ተበገሰ። እንተኾነ ስድርኡን ስድራናን ዝፋለጡ ካብ ጸንሑ፣ ቆሪሱ ኣራፊዱ ክኸይድ ስለ ዝተወከስክዎ፣ ሰሚዑኒ ንኣጋይሽ መቐበሊ ዝኸውን ኣብ ምቅርራብ ክተሓጋገዘኒ ጀመረ። ሽዑ እውን እንተኾነ ሰሰሪቑ ናብ ሓፍተይ ምጥማት ኣይገደፎን። ንሳ እውን እንተኾነት ይጥምታ ከም ዘሎ ተረዲኣ ብሕፍረት ትንቀሳቐስ ነበረት። ኩነታቱ ብውሽጠይ ከስሕቐኒ ጀሚሩ። ቅድሚኡ እዋን ሄዋን ርእዩ ዝፈልጥ ኣይመስልን ነይሩ። ናይ ብልቡ ከም ዝፈተዋ ኸኣ ኩነታቱ ይምስክር ነበረ። እንታይ እሞ ዕድል ኣይገበረን። ዓርኪ ነይርዋ። ስራሕ ገዛ ስለ ዝጸዓቐኒ ብቕንዕናዩ ክሕግዘኒ ኣርፊዱ። ኣብቲ ናይ ሰዓት 10 ተሓጻጺብና እናቖረስና እንከለና፣ ኣጋይሽ ብመኪና ስለ ዝመጹ፣ ኩላቶም ባድላ ወድዮም ኳዕ ነነን እናበሉ ናብ ካንሸሎና ኣተዉ። ክኣትዉ እንከለዉ፣ እቲ ወዲ ብሕማቕ ኣጠማምታ ክጥምቶም ጀመረ። ኣዒንቱ ክወጻ ክሳብ ዝደልያ ፈጢጠን ነበራ። ንሱ ግን ነታ ዓይኑ ዘውደቐላ ደልዮምን ክላለዩን ብምምጽኦም ግዲ ዘይተዋሕጠሉ ኮይኑ፣ ብሕማቕ ኣጠማምታ እናረኣየ ጠጠው ኢሉ ነበረ። ኩሎም ንውሽጢ ገዛ ኣትዮም ኮፍ መበሊኦም ምስ ሓዙ፣ ንሕና እውን ኣብ ፊቶም ኮፍ በልና። እቲ ወዲ ግና ኣብ ደገ ነበረ። ድሕሪ ቁሩብ ደቓይቕ በቲ ማዕጾ ቅልቅል ኢሉ፣ "ሓንሳብ ዶ ክረኽበካ ቴድሮስ?" ኢሉኒ ተመልሰ። ብተግባራቱ ኩሎም ኣጋይሽ ነንሕድሕዶም ተጠማመቱ። ንዓይ እውን ባህ ኣይበለንን። ግና ክኸይድ እዩ ደልዩ ዝኸውን ኢለ ክሰምዖ ንግዳም ወጻኹ። ኔው ነጀው እናበለ ከዕለብጥ እዩ ጸኒሑኒ። እንታይ ክገብር እየ ንገዛ ሒዘዮ መጽየ? ብኻ ብንግኡ ኣፋንየዮ። ኩነታቱ ምስ ረኣኹ ብውሽጠይ ዝበልክዎ እዩ ነይሩ። "ደሓን ዲኻ?" በልክዎ። ኣዘራርባይ ሓውሲ ቁጥዐ ዝተሓወሶ እዩ ነይሩ። "እዚኣቶም እዮም እቶም ኣጋይሽ?" ክብል ሓተተኒ። "እዚኦም እወ።" "እዋእ፣ እቶም ክልተ ኣላሊኻዮም ደለኻ?" ብዓውታ ሓተተኒ። "ኣየለለኽዎምን ኣለኹ። ትፈልጦም ዲኻ? እቶም ትማሊ ሒዞምና ዝመጹ እኮ እዮም። እቲ እኳ ክልተ ቆልዑ ኣለውኒ ዶ ገንዘብ ኣለኒ ዝብል ዝነበረ ኣውቲስታ እኮ እዩ በለኒ። ደቂሰ ነይረ ዝተበራበርኩ ኮይኑ ተሰማዓኒ። ብጠጠወይ ተዓኒደ ዓይኒ ዓይኑ ኣብ ምጥማት ተጸመድኩ። ድሕሪ ቁሩብ ካልኢታት፣ እንታይ ኢኻ ትዛረብ ዘለኻ? ንዓይ እውን እኮ ገጾም ኣይሓደሰንን። ንሳቶም እዮም በልኩ። ስለ ዘይመለሰለይ መሪሐዮ ንውሽጢ ብናህሪ ኣተኹ። ኣብ ፊቶም ከኣ ኮፍ በልና። ኩነታትና ገሪምዎም ኩላቶም ቀባሕባሕ ክብሉ ጀመሩ። እቶም ኣጋይሽ ተንሲኦም ክዛረቡ ምስ ጀመሩ፣ ይቕሬታ ኣይትሓዙልና፣ መን እሞ እቲ ንሓፍተይ ዝደሊ ዘሎ? በልክዎም ንምርግጋጽ። እዚ ዝወደይ በሉ ሓደ ካብቶም ምስኡ ዝመጹ ክልተ ሽማግሌ ናብቲ ብድርኡ ብመኪና ዘምጻና ወዲ እናመልከቱ። ነቲ ወዲ ኣፍጢጠ ክጥምቶ ጀመርኩ። ነፍሱ ግዲ ነጊርዎ ኣጠማምትኡ ፍርሒ ዝተሓወሶ ነበረ። ትማሊ ምሳኻ ዝመጻና ኢና፣ ዘኪርካና ኣለኻ? በልክዎ። ስለ ዘይመለሰለይ ዘረባይ ቀጸልኩ። ክልተ ቆልዑ ከም ዘለዉኻን ምስ ወላዲቶም ሱዳን ከም ዘለዉን ትዛረብ ኔርካ። ገንዘብ ከኣሚንካ እውን ብዛዕባና ብዙሕ ትዛረብ ኔርካ። ኣምላኽ ግን ነቲ እከይ ተግባርካ ከሽሕዎ ዕድል ኣይገበርካን። ኣንታ መደናገሪ፣ መንነትካ ሓቢእካሲ ብዕድል ሓፍተይን ብዕድልናን ክትጻወት፣ ኣንታ ቁሩብ ኣይትሓፍርን ዲኻ? በልክዎ ብነድሪ። ሓወቦይን ኣሞይን ከምኡውን ሓፍተይ ብስንባደ ተዓኒዶም ዝብልዎ ጠፊእዎም ነበረ። እቲ ወዲ እውን ብሕፍረት ኣብ ዝኣትዎ ጨኒቕዎ ነበረ። ሓወቦይ ብድድ ኢሉ፣ ተላይ ውጹ! በለ በትሩ ብምልዓል። ብሕፍረት ተመራሪሖም ወጹ። ሓፍተይ ብብኽያት ክትንኽነኽ ስለ ዝጀመረት፣ ንዓኣ ኣብ ምእባድ ኣተና። ድሕሪ ገለ ሰዓታት ከኣ ተረጋጊእና ከነዕልል ጀመርና። እቲ ምሳይ ዝሓደረ ወዲ እውን ከምዛ ናይ ብዙሕ ዓመታት ሌላ ዘለና ብግርህነት ምሳና ከዕልልን ክስሕቕን ጀሚሩስ፣ መገሻ ከም ዝነበሮ እውን ዝረስዐ ይመስል ነበረ። ኣብቲ ናይ ሰዓት 3 ኣቢሉ ዝኸውን ክኸይድ ተበገሰ። ከፋንዎ ንደገ ምስ ወጻኹ፣ ቁጽሪ ቴሌፎነይ ክህቦ ተወከሰኒ። ብውሽጠይ እናሰሓቕኩ፣ ቁጽሪ ቴሌፎን ናይ ኣይዳ ሓፍተይ ሃብክዎ። ንሱ ግን ናተይ መሲላቶ ብስመይ መዝጊብዋ። ናቱ ቁጽሪ ወሲደ ኣነ እውን መዝገብክዋ። ነቲ ወዲ ብምቕሉልነቱ ኣይጸላእክዎን። ካብ መገሽኡ ክምለስ እንከሎ ክእለየና ምዃኑ ሓቢሩኒ ኸደ። ወያ እንታይ ክገብር እየ ንገዛይ ሒዘዮ መጺኤ ኢለ ዝተጣዓስኩ ወዲ፣ እንቋዕ እኳ ተመላእክዎ በልኩ። ካብታ ፍጻመ እቲኣ ዳርጋ ክልተ ወርሒ ኣብ ኣሃደይ የሕሊፈዮ። ድሕሪ ክልተ ኣዋርሕ ኣስመራ ኣብ ዝተመለስኩሉ ግን፣ ኣይዳ ሓፍተይ ካብ ዝሓለፉ እዋናት ብዝተፈለየ ኣብ ጽቡቕ ኩነታት እያ ጸኒሓትኒ። ኣእምሮኣ ኣብ ጽቡቕ ኩነታት ከም ዘሎን ሕጉስ ሕጉስ ትብል ምንባራን፣ ገለ ዘይፈለጥክዎ ሓድሽ ነገር ከም ዘሎ ንኸግምግም ኣኽኢሉኒ። ካባይ ተፈልያ እናሰሓቐት ብብዝሒ ሞባይል ከተዕልል ምስ ኣስተብሃልኩ፣ ነቲ ቅድሚ ክልተ ወርሒ ዘጋጠማ ከም ዘይነበረ ዝረስዓቶ እያ ትመስል ነይራ። ድሕሪ ክልተ መዓልቲ ሓደ ንግሆ ኣብ ካንሸሎ ኮይንና ቡን እናሰተና፣ "ቴዲ ሓወይ፣ ሓደ ሓድሽ ነገር ኣሎ ከዕልለካ እየ" በለትኒ እናሰሓቐት፣ ሕፍረትን ዕቃበታትን ብዘንጸባርቕ ኣዘራርባ። "እንታይ እዩ?" ንኽትነግረኒ ምሉእ ኣቓልቦይ ናብኣ ገበርኩ። ክትነግረኒ ዝደለየቶ ነቲ ለውጢ ዘርኣየ ባህርያታ ዝምልከት ምዃኑ ኣይሰሓትኩን። "ማቲ ደዊሉለይ ነይሩ" በለት። ዘውጸታ ቃል ግን ሕፍረት ከም ዝፈጠረትላ ካብ ገጻ ኣንቢበዮ። "መን ማቲ?" በልክዋ ናይ ውሽጠያ ውሽጠይ ገይረ። "እቲ ሓደ ግዜ ሒዝካዮ ዝመጻኻ ምሳና ዝሓደረ፣ እቲ እኳ" ገና ዘረባኣ ከይወደአት፣ "ኣሃ፣ ዘኪረዮ። ደሓን ድዩሞ?" እቲ ወዲ ደዊሉላ ክኸውን ይኽእል እዩ ዝብል ግምት ነይሩኒ እዩ። "ደሓን እዩ፣ ብኣካል እውን ተረኺብና ነይርና" በለት። "ብኣካል ከኣ?" ተገረምኩ። ካልእ እውን ክቕጽል ምዃኑ ምግማቱ ኣይጸገመንን። "ኬፍ ዘለዎ ወዲ እዩ" በለት ሰሓቕ እናደርግሐቶ። ሰሓቓ ነቲ ሕፍረታን ዕቃበታታን ንመሸፈኒ ምዃኑ ክመዝኖ ቀሊል እዩ ነይሩ። "ቀጽል እስከ" በልክዋ ኣነ እውን ክምስ እናበልኩ መታን ተዛንያ ከተዕልለኒ። ካብ መጀመርቱ ዶ ከዕልለካ? በለትኒ እሞ ናይ እወታ ርእሰይ ምስ ነቕነቕኩላ፣ ካብ መጀመርቱ ከተዕልለኒ ጀመረት። ካብታ ፍጻመ ድሕሪ ሰሙን፣ ከባቢ ሰዓት 4 ድሕሪ ቀትሪ ኣቢሉ ይኸውን፣ ኣይዳ ኣብ ሳሎን ኮፍ ኢላ ቴሌቪዥን እናተኸታተለት እንከላ'ያ ሞባይላ ብዘይትፈልጣ ቁጽሪ ዝጸውዐት። ተቐቢላ ኸኣ፣ "ኣቤት?" በለት። "ሰላም።" ድምጺ ወዲ ተባዕታይ ነበረ። "ሰላም፣ መን ክብል?" "ዝሓፍተይ፣ ቁጽሪ ተጋግየ ከይከውን። እዛ ቴሌፎን ናይ ቴድሮስ ድያ?" "ሓፍትየ፣ መን ክብል?" በለቶ። ንቑሩብ ካልኢታት ድምጺ ኣጥፊኡ ድሕሪ ምጽናሕ፣ "ኣይዳ፣ ከመይ ቀኒኺ? ኣነ ማቴዎስ እየ" በላ። "ኣምላኽ ይመስገን፣ ግን ኣይፈለጥኩኻን ኣለኹ" በለት። "ቅድሚ ሰሙን ምሳኹም ሓዲረ ዝነበርኩ እየ።" ቀልጢፋ ስለ ዝዘከረቶ፣ "ኣሃ፣ ዘኪረካ። ከመይ ቀኒኻ?" "ይመስገን ነው፣ ብጣዕሚ ጽቡቕ። ተረጋጊእኺ ዶ?" በላ እናተሰከፈ። "እወ፣ ደሓን እየ፣ ጽቡቕ ኣለኹ" በለት፣ እቲ ዝገብሮ ዝነበረ ነገራት እናዘከረት። "ቴድሮስ ደኣ የለን ድዩ?" ሓተታ። "ቴዲ የለን፣ ቦትኡ ተመሊሱ" በለቶ። ሰላምታ ተለዋዊጦም ምስ ወድኡ፣ ክድውል ምዃኑ ሓቢሩ ዓጸዋ። ድሕሪ ሰለስተ መዓልቲ ኸኣ መሊሱ ደዊሉ ረኸባ። ካብ ናይ ቅድሚኡ መዓልታት ብዝሓሸ ፍኹስ ኢልዎ እናተዋዘዩ ከዕልሉ ጀመሩ። ኣይዳ እውን ብግርህነቱን ዋዝኡን እናሰሓቐት ከተዕልሎን ክትዋዘዮን ጀሚራ ነበረት። "ጽባሕ በስመራ ክሓልፍ እየ። ንእግረ መገደይ ረኺበኪ እንተሓለፍኩ ከመይ ይመስለኪ?" በላ። "ጸገም የለን ማቲ ሓወይ፣ ክንራኸብ ንኽእል ኢና።" ኣብ ሓሳቡን ድሌቱን ተሰማምዐት። ከም ቆጸሮኦም መሰረት ንጽባሒቱ ተራኸቡ። ኣይዳ ኣብ ቅድሚኡ ኮፍ ምባላ ኣብ ገጹ ሓጎስ ይንበብ ነበረ። "ጽቡቕ ኣለኺ እምበር፣ ብቐዳማይሲ ደጊምኪ እውን ትትንስኢ ትመስሊ ነበርክን" በላ ብሓውሲ ዋዛ። "ኣይተጋንን እባ፣ ደሓር ከኣ ቀሊል ኣይኮነን እቲ ኩነታት" በለቶ ክምስል እናበለት። "ንሱሲ ሓቅኺ ኣለኺ። ዝኣመንካዮ እሞ ኸኣ ንዘለኣለም ምስኡ ክትነብር ዝወሰንካሉ ሰብ መንነቱ ሓቢኡ ክጸንሓካ ብጣዕሚ ከቢድ እዩ" በላ። "ልክዕ ኣለኻ። ዘይተጸበኽዎ ግዲ ነይሩሲ ሕማቕ እዩ ተሰሚዑኒ ነይሩ። ምእማን ስኢነ። ሳላኻ ግን ድሒነ" በለቶ ክምስል እናበለት። "ሳላይሲ ኣይኮነን፣ ግርህናኽን ቅንዕናኽን ርእዩ ኣምላኽ እዩ ድሒኑኪ። ንዓኻ ልኢኹ ድሒኑኒ። ብዝኾነ እናመስገንኩ እየ" በለት። "ምስጋና ዘድልዮ ኣይኮነን ወይዘሪት ኣይዳ" በላ እሞ ሓፈሻዊ ዕላላት እናዕለሉ ከይተፈለጦም ነዊሕ ግዜ ምስ ኣዕለሉ፣ ንሳ ንገዝኣ፣ ንሱ ናብ ውራዩ ተፈላለዩ። ማቴዎስ ምሸት ምሸት ምድዋል ስራሐይ ኢሉ እዩ ተተሓሒዝዎ። ንሳ እውን ብግርህነታ ዕላሉ ተወሊፋቶ ክድውለላ ትጽበዮ ነበረት። ደሓር ግን ባዕላ ክትድውለሉ እውን ጀመረት። ዕላሉ ሰሚዓ ትጸግቦ ኣይነበረትን። ግርህነት፣ ዋዛ፣ ዕቱብነት ወዘተ ባህርያቱ እቶም ኣዝዮም ዝሰሓብዋ እዮም። ሰባት ሓንቲ ዓይነት ገጸ ባህሪ ከም ዝውንኑ እያ እትፈልጥ። እንተ ንሱ ግን ልክዕ ከም ኣብ ዝሃብካዮ ዓይነት ጠባይ ዘድምዕ ሓያል ተዋሳኣይ ኮይኑ እዩ ጸኒሕዋ። ኣምላኽ ዝለገሰላ ፍሉይ ዓይነት ሰብ ኮይኑ ክረኣያ ጀሚሩ ነበረ። ብሞባይል ከዕልሉ ሰዓታት እዮም ዘሕልፉ። ንሳ ማቲ ክትብል፣ ንሱ ኣዱ ክብል፣ ልቢ ክልቲኦም ብዘይረአ ሰንሰለት እናተኣሳሰራ መጻ። ክናፋፈቑ እውን ከኣሉ። ሰለስተ ግዜ ብኣካል ምስ ተራኸቡ፣ ንራብዓይ ግዜ ኣብ ሓደ ቤት መግቢ ንክራኸቡ ተቋጸሩ። ኣብታ ርክቦም ንሳ ግን ማቴዎስ ገለ ክብላ ከም ዝደለየ ካብ ኩነታቱ ኣንበበቶ። "ኣዱ ሓፍተይ፣ ሓደ ነገር ክብለኪ ደልየ እሞ ፍርሕ ፍርሕካ ኢለ" በላ። "እንታይ ኮይንካ ትፈርሕ? ዳሕዳሓዮ እምበር" በለቶ ክፈኹሶ ንምባል ብዋዛ። ትብዓቱ ጠራኒፉ ዓይኒ ዓይና እናጠመተ፣ "ኣዱ ሓፍተይ፣ ኣነ ንዓኺ ይበቅዕ ዶ?" በላ። የፍቅረኪ ክብላ እናተጸበየት እንከላ፣ ኣነ ንዓኺ ይበቅዕ ዶ ምባሉ ደንጸዋ። እታ ሕቶ ንፍሉይነቱን ትሕትንኡን እተንጸባርቕ ኮይና ስለ ዝረኸበታ፣ ካብ ዝነበራ ንላዕሊ ፈተወቶ። ንሳ እውን ዓይኒ ዓይኑ እናጠመተት፣ "ማቲ ሓወይ፣ እዛ ሕቶኻ ኣነ እየ ክብላ ነይሩኒ። ንስኻ ብኹሉ ነገርካ ናይ ሰባት ሰብ ኢኻ። ክትክሰር ዝግብኣካ ዓይነት ወዲ ኣይኮንካን። ኣነ ከም ዝረኣኻዮን ከም ዝሰማዕካዮን ተታሊለ እየ ነይረ። ኣምላኽ ጥዑም ግን ንዓኻ ሰዲዱ ኣገላጊሉኒ። ከምቲ ሓደ ዶክተር ካብቲ ሕማቕ ዝጎንፈኒ ኩሉ ኣይኮነን ዝጎድኣኒ ዝበሎ፣ ልክዕ ኣባይ ርእየዮ። ምስ ከምዚ ከማኻ ዓይነት ሰብ ንኸራኽበኒ ምዃኑ ፈሊጠ። ንስኻ ንዓይ ትበቕዓኒ ጥራይ ዘይኮንካ፣ ልዕሊ ዝሓልሞ ወዲ እውን ኢኻ። ኣብ ሓጺር ግዜ ንኹሉ ዘጋጠመኒ ናይ ስነ ኣእምሮ ነውጺ ሓኺኽካ ዝኣለኻለይ ንስኻ ኢኻ። ምስ ከምዚ ከማኻ ዓይነት ሰብ ዘራኸበኒ ኣምላኽካ ክብሪ ንዕኡ ይኹን። ስለዚ ኣነ እውን የፍቅረካ እየ፣ በለቶ። ሓጎሱ ጥርዚ በጺሑ ምቁጽጻር ክሳብ ዝስእኖ እዩ ኮይኑ። ተንሲኡ ሓቒፉ ሰዓማ። ንሳ እውን ኣትሪራ ብምሕቋፍ ሰዓመቶ። ኣብ ፊቶም ኮይኑ ዝከታተሎም ዝነበረ ናይቲ ቤት ምግቢ ኣሳሳይ መንእሰይ፣ ናይ ተኽለ ተስፋዝጊ፣ "የቐንየለይ ፍቕረይ፣ ረኺበ ትምኒተይ፣ ንሱ'ዩ ነይሩ ካባኺ ትጽቢተይ" እትብል ደርፊ ወላዓሎም። ምሉእ መዓልቲ ኣዕልል ውዒሎም ከኣ ተፈላለዩ። ቅድሚ ምፍልላዮም ግን ማቴዎስ ብኢዳ ሒዙ፣ "ዓንተቦይ ሓደ ዶክተር ካብቲ ሕማቕ ዝጎንፈኒ ኩሉ ኣይኮነን ዝጎድኣኒ ኢሉ ኢልክኒ። ከምኡ ዝበለ ኣብርሃም ኣፈወርቂ እዩ። ኣብርሃም ከኣ ስነ ጥበባዊ እምበር ዶክተር ኣይኮነን" በላ። ኣይዳ ክምስ ብምባል፣ "መርፍእ ዝወግእን ከኒና ዝህበካን ጥራይ ኣይኮነን ዶክተር፣ ቃላት እውን ብርቱዓት መድሃኒት እዮም። ኣብርሃም ከኣ ዜማታቱን ቃላቱን ካብ መድሃኒት ዘፍሊ የብሎምን። ስለዚ እየ ዶክተር ዝበልክዎ" በለቶ። "ዋው!" ኢሉ እናሰሓቐ እንደገና ሓቒፉ ሰዓማ። ካብታ ዕለት እቲኣ ፍቕሮም ወግዓውነት ለቢሱ ብዕሊ ፈለምዎም። ሓፍተይ ነዚ ኩሉ ምዕባለታት ኣዕልላ ምስ ወደአት፣ ግብረ መልሰይ ክትሰምዕ እናተሰከፈት ተኲራ ጠመተትኒ። እቲ ዝሓለፈ ዘጋጠማ እንታይ እዋና ረሲዓቶ፣ እንታይ እዋናኸ ምስ ካልእ ፍቕሪ ጀሚራ፣ ኣዝዩ ደንጽዩኒ ክዛረብ ኣይከኣልኩን። እቲ ተንጸባርቖ ዝነበረት ሓጎስ ካብቲ ኣቐዲመ ዝፈልጦ ዝነበርኩ ንላዕሊ ኮይኑ ብምንባሩ ግን ሩፍታ ተሰምዓኒ። ብውሽጠይ እናሰሓቕኩ ኸኣ፣ "ግርም እባ ሰሊጡኩም። ኣነ ነዛ ቆልዓ በይና ኮይና ትባሳጮ ትህሉ ይብል፣ ንስኽን ከኣ ፍቕሪ ክትሓቑኒ ቀኒኺ" በልክዋ። ወዮ ካብ መንነቱ ሓቢኡ ዝለገባ ሰብ ዘድሓና ገርሂ ወዲ ዋንነቱ ገይርዋ። ተፈጸመ።